ሰላም፣ ከመይ ተምስዩ ክቡራት ሰማዕትና? እዚ ዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እነቕርበሉ ሃርሜኒ ሚድያ እዩ። ከም ወትሩ ንሎም ሓሙስ 11 ጥሪ ዝተዳለዉ ሓጸርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ንብርቱዕ ኩነታት ኣየር ዝምልከት ህዝባዊ መጠንቀቕታታት ይለኣኽ የሎን ዝብል ስምዕታ ምቕራቡ። ላዕለዋይ ኣዛዚ ሰራዊት ሽወደን ኩሉ ዜጋ ሽወደን ንኹናት ስነ ኣእምራዊ ድልውነት ክህልዎ ከም ዝግባእ ምግላጹ። ስድሮም ካብ ቤቶም ይስጎጉ ብምህላዎም ቆልዑ ተሰከምቲ ኣሉታዊ ጽልዋ ይኾኑ ከም ዘለዉ ህዝባዊ ኣገልግሎት ቴሌቪዥን ሽወደን SVT ምሕባራ፣ ከምኡውን ሃገራት መላእ ኣውሮጳ ኣብ 2023 ልዕሊ 1000 ብሪጣንያውያን ካብ ግዝኣቶም ክወጹ ትእዛዝ ምትሕልላፈንን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና፣ ሕጂ ብቐጥታ ናብ ዝርዝራቱ። ዝሓለፈ ሰሙን ዋላ እኳ ከቢድ መጠንቀቕታ ኩነታት ኣየር እንተወፀ፣ ነቲ ኣብ ስካን ኣብ ሞተርወይ E22 ኩለን ተሽከርከርቲ ደው ክብላ ብምቕሳብ ገዚፍ ዕልቕልቕ ትራፊክ ዝፈጠረ ብርቱዕ በረድን ንፋስን ብዝምልከት ኣገዳሲ ህዝባዊ መተሓሳሰቢ ኣይተላእከን ዝብል ወቐሳ ኣቕሪቡ። ብምኽንያት እቲ ኩነታት ኣየር ገለ መራሕቲ መካይን ክሳብ 20 ሰዓታት ኣብ መካይኖም ተዓጽዮም ክጸንሑ ተገዲዶም እዮም። ምምሕዳር መጓዓዝያ ሽወደን ብዛዕባ እዚ ኩነታት ኣየር ዘድሊ ሓበሬታ ናብ ህዝቢ ምብጻሕ ሓላፍነቱ ምንባሩ ኣገልግሎት ህይወት ኣድሕን ገሊጹ ኣሎ። ምምሕዳር መጓዓዝያ ሽወደን ብወገኑ ነዚ ጉዳይ ከመይ ኣልዮሞ ዝምልከት ገምጋም ክሳብ ዝዛዘም ዝኾነ ርእይቶ ካብ ምሃብ ተቖጢቡ ኣሎ። ላዕለዋይ ኣዛዚ ሰራዊት ሽወደን ኩሉ ዜጋ እታ ሃገር ንኹናት ስነ ኣእምራዊ ድልውነት ክህልዎ ከም ዝግባእ ገሊጹ። ኩነታት ጸጥታ ኣውሮጳ ድሕሪ ካልኣይ ኲናት ዓለም ከምዚ ሕጂ ዘለዎ ገይሩ ከቢዱ ከም ዘይፈልጥ እቲ ላዕለዋይ ኣዛዚ ወሲኹ ኣመልኪቱ ኣሎ። ሩስያ ንሽወደን ድሮ ስግኣት ኮይና ኣላ፣ ዝኸፍአ ጸጥታዊ ኩነታት እውን ክተስዕብ ትኽእል እያ ክብል ላዕለዋይ ኣዛዚ ሚካኤል ባይደን ኣተሓሳሲቡ ኣሎ። ወለዶም ካብ ቤቶም ይስጎጉ ብምህላዎም ቆልዑ ተሰከምቲ ኣሉታዊ ጽልዋ ይኾኑ ከም ዘለዉ ህዝባዊ ኣገልግሎት ቴሌቪዥን ሽወደን SVT ሓቢራ። ዓሚ ኣብ ወርሓት ጥሪ ክሳብ ሕዳር 610 ህጻናት በዚ ኩነታት ከም ዝተሃስዩን፣ እዚ ድማ ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ኣዝዩ ወሰኽ ከም ዘርኣየን እታ ቴሌቪዥን ጸብጺባ ኣላ። ብመሰረት ትካል ሃገራዊ ምኽፋል ዕዳ ክሮኖፎግደን፣ ድሕሪ ፋይናንሳዊ ቅልውላው 2008 ካብ ዝነበሩ ዓመታት ጀሚሩ ክንድዚ ዝኣክል ብምስጓግ ስድራ ቤት ኣብ ኣባይቲ ዝተሃስዩ ህጻናት ተራእዮም ኣይፈልጡን እዮም ተባሂሉ ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ሃገራት ኣውሮጳ ኣብ 2023 ልዕሊ 1000 ብሪጣንያውያን ካብ ግዝኣተን ክወጻ ትእዛዝ ምትሕልላፈን ኣብ ቀረባ እዋን ካብ ትካል ስታትስቲክስ ሕብረት ኣውሮጳ ዝተረኽቡ ኣሃዛት ኣመልኪቶም። ሃገራት ሕብረት ኣውሮጳ እንተላይ ኖርወይን ስዊትዘርላንድን ሓዊሱ ሃገራት ሸንገን ኣብ ቀዳሞት ትሽዓተ ኣዋርሕ ናይ 2023 ጥራይ ብጠቕላላ 1040 ዜጋታት ብሪጣንያ ካብ ግዝኣተን ክወጹ ትእዛዝ ምትሕልላፎም ኣብ መወዳእታ ወርሒ ታሕሳስ ብቤት ጽሕፈት ስታትስቲክስ ሕብረት ኣውሮጳ ዩሮስታት ዝተረኽበ መረዳእታ ይሕብር። ኣብተን 27 ሃገራት ሕብረት ኣውሮጳ ዓሚ ካብ ጥሪ ክሳብ መስከረም ኣብ ዝነበረ ኣዋርሕ ንዜጋታት ዓባይ ብሪጣንያ ዝተዋህበ ትእዛዛት ምውጻእ ኣስታት 825 ጥራይ እዩ ነይሩ። ኣብ ተመሳሳሊ እዋን ልዕሊ 12,000 ህንዳውያን ዜጋታት ካብ ሃገራት ሕብረት ኣውሮጳ ክወጹ ዝተኣዘዙ ነይሮም እዮም። እዚ ትእዛዝ ብተለምዶ ነቶም ፍቓድ መንበሪ ወይ ረቋሒታት ቪዛ ዘየማልኡ ሰባት ዝወሃብ ኮይኑ፣ ኣብታ ዘለውዋ ሃገር ብዘይሕጋዊ መንገዲ ከም ዝነብሩ ዘለዉ እዮም ዝቑጸሩ። እዚ ትእዛዝ ንገለ ከቢድ ገበናት ዝፈጸሙ ሰባት እውን ዝምልከት እዩ። ማዕከን ዜና ዘ ሎካል ድሕሪ ብረግዚት ኣብ ወርሒ ጥሪ 2023 ልዕሊ 2800 ብሪጣንያውያን ካብ ሃገራት ኤውሮጳ ክወጹ ትእዛዝ ከም ዝተቐበሉ ጸብጺባ። ናይ ሙሉእ ዓመት 2023 ኣሃዛት ምስ ተወሰኸሉ፣ ድሕሪ ብረግዚት ዳርጋ 4000 ዜጋታት ብሪጣንያ ብሃገራት ሕብረት ኣውሮጳ ከባቢ ሸንገን ክወጹ ትእዛዝ ተዋሂቦም ኣሎ ማለት እዩ። ዓባይ ብሪጣንያ ኣባል ሕብረት ኣውሮጳ ምዃና ኣብ ግምት ብምእታው፣ ቅድሚ ብረግዚት ዝምልከት ኣሃዝ ኣብዚ ኣይተጠቓለለን። ኣብ 2023 ቁጽሪ ናይ ምውጻእ ትእዛዝ ቀጺሉ፣ ዝተወሰና ሃገራት ብዙሕ ትእዛዛት ክህባ እንከለዋ፣ ካልኦት ሃገራት ዛጊት ማንም ብሪጣንያዊ ክወጽእ ከም ዘይሓተታ ተፈሊጡ። ብመሰረት ግዝያዊ መረዳእታ ዩሮስታት፣ ዓሚ ኣብተን ቀዳሞት ትሽዓተ ኣዋርሕ ንዜጋታት ዓባይ ብሪጣንያ ዝበዝሐ ትእዛዝ ዝሃባ ሃገራት ሕብረት ኣውሮጳ ሆላንድን ሽወደንን እየን። ሆላንድ 275፣ ሽወደን ከኣ 135 ብሪጣንያውያን ካብ ሃገረን ክወጹ ትእዛዝ ኣውጺአን ኣለዋ። ሽወደን ኣብ ቀዳሞት ትሽዓተ ኣዋርሕ 2023 135 ብሪጣንያውያን ክወጹ ኣዚዛ ምንባራ ዝፍለጥ ኮይኑ፣ እዚ ምስቲ ኣብ ሙሉእ 2022 ዝተዋህበ ናይ 385 ትእዛዝ ክነጻጸር እንከሎ ኣዝዩ ዓቢ ምንቁልቋል እዩ። ኣብቲ ኣባል ሕብረት ኣውሮጳ ዘይኮነት እንተኾነ ግና ኣካል ናጻ ምንቅስቓስ ሕብረት ኣውሮጳ ዝኾነት ኖርወይ ግን ቁጽሪ ናይቶም ክወጹ ዝተኣዘዙ ብሪጣንያውያን ክውስኽ ተራእዩ ኣሎ። ኦስሎ ኣብ ቀዳሞት 9 ኣዋርሕ 2023 215፣ ኣብ ሙሉእ 2022 ከኣ 130 ብሪጣንያውያን ክወጹ ኣዚዛ እያ። ፈረንሳ ኣብ መንጎ ጥርን መስከረምን 2023 100 ዜጋታት ብሪጣንያ፣ ዴንማርክ 55፣ ቤልጅየምን ላትቪያን 40፣ ፊንላንድ 35፣ ማልታ 25፣ ጀርመንን ግሪክን 15፣ ኦስትርያ ድማ ሓሙሽተ ክወጹ ኣዚዘን ኣለዋ። ኣብ ሕብረት ኣውሮጳ ዝዓበየ ማሕበረሰብ ዓባይ ብሪጣንያ እተእንግድ ስጳኛ ዝሓለፈ ዓመት ዝኾነ ብሪጣንያዊ ክወጽእ ኣይኣዘዘትን። ብዘይካዚ ጣልያንን ስዊትዘርላንድን እውን ዛጊት ዝኾነ ትእዛዝ ዘይምውጸን መረዳእታ ዩሮስታት ይሕብር። ብሓፈሻ ብመሰረት ጸብጻብ ትካል ስታትስቲክስ ሕብረት ኣውሮጳ ኣብ መንጎ ጥርን መስከረምን 2023 ልዕሊ 324,000 ካብ ሕብረት ኣውሮጳ ወጻኢ ዝኾኑ ዜጋታት ካብ ሃገራት ሕብረት ኣውሮጳ ክወጹ ዝተኣዘዙ ኮይኖም፣ እቲ ዝበዝሐ ቁጽሪ ልዕሊ 102,000 ኣብ ፈረንሳ ዝተመዝገበ እዩ። ዝተፈላለየ መረዳእታታት ዩሮስታት ከም ዘመልክቶ ኣስታት 470 ዜጋታት ብሪጣንያ ዓሚ ኣብ መንጎ ጥርን መስከረምን ናብ ዓዲ እንግሊዝ ወይ ካልእ ሃገር ከም ዝተመልሱ ይሕብር። ካብዚኦም እቶም 125 ብሽወደን፣ 55 ብደንማርክን ሆላንድን፣ 45 ብኦስትርያ፣ 35 ብፈረንሳን ላትቪያን፣ 20 ድማ ብፊንላንድ ዝተሰጉ እዮም። ኖርወይ 65 ዜጋታት ብሪጣንያ፣ ስዊትዘርላንድ ድማ ሓሙሽተ ክመልሳ ከለዋ፣ ጀርመን፣ ኢጣልያን ስጳኛን ግና ዝኾነ ኣይመለሳን። እምበኣር ክቡራት ሰማዕትና፣ ብሃርሜኒ ሚድያ ንሎሚ ሓሙስ 11 ጥሪ ዝተዳለዉ ሓጸርቲ እዋናዊ ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።